ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ ሻድሻይ ክፋል። ኣብ ከናፍረይ ዘሎ ዋይን ኣስተማቒርክዮ ዶ? ምናልባት ዝያዳ ክትውስኺ ትኽእሊ ኢኺ። ኣማ ርእሳ እናነቕነቐት፣ እህ። ኤሪክ ካብ ብኬርኡ ዋይን ሰትዩ። ጽቡቕ፣ ንድገም በሊ። ኣፍኪሱ ክስዕማ ጀመረ። ኣብ ስምዒት ኣትዮም ንንውሕ ዝበለ ምስ ቀጸሉ ስዕመቱ ክዕምር ጀመረ። ኤሪክ ቀስ ብቀስ ካብ ከንፈራ ወጻኢ ኣብ ክሳዳ ክስዕማ ጀመረ። ኣማ ስዕመት ኤሪክ ካብ ቁጽራ ወጻኢ ኮይንዋ ነብሳ ምቁጽጻር ሰኣነቶ። ኩሉ ኣካላታ ከንቀጥቅጥ ጀመረ። ከምዚ ዓይነት ኤሌክትሪካዊ ሓይሊ ኣጋጢምዋ ኣይፈልጥን። ነብሳ ከም ማዕበል ዝመጻ ዘሎ ብሑጻ ዝተሰርሐ ግንቢ ኮይና ተሰማዓታ። ኤሪክ፣ ትንፋሳ እናተቆራረጹ ቃላት ኣውጽአት። ናብ ዓራት ንኺድ። ምንቅስቃሱ ኣቋሪጹ ደው ብምባል ነታ ተጎንቢዩ ዝነበረ ውቁብ ኣካላታ ጠመቶ። ኣይጸንሐን ተሰኪሙ ናብቲ ኣብ መሕጸቢ ነብሲ ዝነበረ ጥስቲ መሳሊ ደንደስ ከብሒ ኮፍ ኣበላ። እንታይ ማለትካ እዩ? ኣይትደልየንን ዲኻ? ኤሪክ ንነብሱ ሽጓማነ ተጠቒሉ ኣብ ትሕቲኣ ተንበርኪኹ ብመንከስ ኣቕኒዑ ከም ትጥምቶ ገበረ። መጀመርያ ሙሉእ ብሙሉእ ልብኺ ዋንነተይ ክትከውን እየ ዝደልያ። ድሕሪኡ ኣብ ልብኺ በይነይ ምስ ተረፍኩ ፍጹም ኩሉ እንትናኺ ብዘይ ጎደሎ ናተይ ክገብሮ እየ። ብኣጻብዕቱ ንጸጉራ ቀስ ገይሩ ሓውሲ እናመሸጣ። ንስምዒቱ ብሓይሉ እናዛነየ ትንፋስ እናሓጸሮ ዘረብኡ ቀጸለ። ብዘይ ቃል ዓለም ምስ ስምዒተይ ኣብ ቃልሲ እየ ዘለኹ። ማዕረ ክንደይ ስሒብክኒ ኣለኺ ክትግምትዮ ኣይትኽእልን ኢኺ። ሰሓቢት ኢኺ። እንተኾነ ልብኺ ኮነ ኣካልኪ እየ ናይ በይነይ ክገብሮም ዝደሊ። ክሳብ ርግጸኛ ትኾኒ ክጽበየኪ እየ። ኣማ ንኣጻብዕ ኤሪክ ቀጥ ኣቢላ ጨቢጣ ርእሳ ነቕነቐትሉ። ከምዚ ኸማኻ ገይሩ ዘኽብረኒ ሰብኣይ ካብ ዘይረክብ እዋናት እዩ ሓሊፉ። ዋላ እኳ ንናታን ክሕምሽሾ ብተደጋጋሚ ስምዒት ይጎንፍሎ፣ ኣማ ባዕላ ከም ትኣኽሎ ኣሚኑ ሸለል መረጸ። ኣብ ዝሰዓበት መዓልቲ ኲናት ናይዘን ክልተ ሞዴላት ኣረጊት ዜና ኮነ። ሕሜታታት ናይ ኣምበርን ናታንን ምስቲ ጸጸኒሑ ዝወጽእ ዝነበረ መግለጺታት ናይ ግሎባል መሊሱ ባልባል በለ። ኣማ በቲ ዝሃበቶ ቀጥታዊ መግለጺ ካብ ሜድያታት ዘይተሓሰበ ዓቢ መኽሰብ ረኸበት። ኣብ መርበብ ኢንተርነት ናብ ሕሉፍ ተመሊሶም ናይ ቀደም ስእልታትን ቪድዮታትን ዝድህስሱ ሓደሽቲ ብዙሓት ቲፎዞ ኣጥረየት። ናታንን ኣምበርን እቲ እናዓበየ ዝኸይድ ዝነበረ ዝና ኣማ ኣብ ግዜኡ ኣይሰዓብዎን። ነታ ዘውዳዊት ሰንሰለት ወኪላ ኣብ በላሚ መድረኽ ዘርኣየቶ ብቕዓት ንብዙሓት ሰባት ጦብላሕታ ተምሳጥን ፈጠረትሉ። ቲፎዞኣ ብብዝሒ ኣብ ኢንተርነት እናሸራሸሩን ዝግባእ ኣፍልጦ ከም ዘይተዋሃበት እናተቃወሙን ንእግረ መንገዶም ብዙሓት ንበላሚ ካምፓኒ ብኢሜይላት ዘለፋታት ወርወሩሎም። መስራቲ በላሚ ጁልየስ ታይለር ድሕሪ ብዝሒ ዘለፋታት ናይ ኢሜይል ደጊሙ ንብቕዓት ኣማ ተዓዘቦ። ብጽባቐኣ ተደነቐ። ብጽባቐ ተሓሪቑ ኣብ ቅድሚ ካሜራን ተዓዘብትን ዝዘለፋ ሞዴል ንናይ መጋየጺ ትካሉ እታ ፍጽምትን ብቕዕትን ሰብ ኮይና ረኸባ። ሕጂ ድሕሪ መጋረጃ ኮይኑ ተረጋጊኡ ምንቅስቃስ ኣማ ምስ ረኣዮ ብጽባቐኣን ሞያዊ ብቕዓታን ብዘይ ደረት ነታ ዘውዳዊት ኮኸብ ሰንሰለት ዝያዳ ኣምበር ከም ተንጸባርቓ ኣመነ። ተወሳኺ ንጌጋኣ ብቐጥታ ብምእማና ኣብ ርእሲኣ መሊሱ እምነት ንኸሕድር እውን ድፍኢት ወሰኸሉ። ጁልየስ ታይለር ብዛዕባ ምቕያር ኣፈኛ ንኽዝትዩ ንመሳርሕቱ ኣኼባ ጸውዖም። ሓቢሮም እውን ደጊሞም ንብቕዓት ኣማ ተዓዘብዎ። ኣብ መወዳእታ ኣፈኛ በላሚ እታ ሓንትን ካልእ ኣማራጺ ዘይብላን ኣማ ጥራሕ ክትከውን ከም ዘለዎ ብምሉእ ድምጺ ወሰኑ። ጁልየስ ብቀጥታ ናብ ምሕደራ ግሎባል ኢንተርቴይንመንት ደወለ። ሚስተር ቴለር፣ ናታን ዘረባ ጀመረ። ሚስተር ቴለር፣ ኣምበር ካብ መጉዳእታ ዳርጋ ሓውያ ኣብ ዝሓጸረ መዓልታት ናብ ስራሓ ተመሊሳ ንካምፓኒኹም ክትውክል እያ። ብዛዕባ ኣይኮንኩን ደዊለልካ ሚስተር ዴቪስ። በላሚ ኣፈኛ ትካልና ካልእ ሰብ ክንገብር ወሲንና ኣለና። እታ ሰብ ንኣምበር ትትክኣ እማ ጥራይ እያ። ናታን እንታይ ኢሉ ከም ዝዛረብ ጠፍኦ። ሚስተር ታይለር፣ ቅኑዕ ኮይኑ ይስማዕንን። ክሳብ ሕጂ ዝተፈራረምናዮ ውዕል የለን። ኣማ ምሳና ንክትሰርሕ ፈቓደኛታት እንተዘይኮይንኩም፣ እቲ ዝተሓሰበ ውዕልና ምስ ካልእ ካምፓኒ ክንገብሮ ሽግር የብልናን። ግን እኮ ካልኦት ካብ ኣምበር ዝበለጻ ሞዴላት ኣለዋና። ኣማ ጥራሕ ኢና ንደሊ። ቴይለር መርገጺኡ ንጹር ገይሩ ንናታን ኣማራጺ ከም ዘይህልዎ ገበሮ። እዚ ናይ ኣፈኛ ዕድል ንኣምበር ንስልማት ናይ ብሉጻት 10 ሞዴላት ናይዚ ዓመት መገዲ ዘርህወላ ውሑስ ኣጋጣሚ ነይሩ። ንኣምበር ኣፈኛ በላማ ኣይክትኮንን ኢኺ ምባል ማለት ካብ መርድእ ዝኸፍእ እዩ። እዚ ዜና ቀልጢፉ ንሊዛ በጽሓን ብቐጥታ ናብ ኣማ ደዊላ ጨደረትን። ኣማ፣ ኣማ፣ እቲ ውዕል ብኢዱን ብእግሩን መጺኪ። ሊዛየ፣ ገና ኣብ ዝበጻሕናዮ የብልናን። ኣምበር ብቐሊሉ ነዚ ዕድል ሓሊፋ ክትህቦ ኢልካ ኣይትጸበይ። ኣፈኛ ናይ በላሚ ከም ዝተቐየረት ዝሕብር ዜና ቀልጢፉ ተላብዐ። ኤሪክ እውን ኣማ ንኣምበር እቲ ናይ ኣፈኝነት ውዕል ከም ዝመንጠለታ ሰምዐን እቲ ስራሕ ዝያዳ ንኣማ ከም ዝግባኣን ኣመነ። ንኣብ ትካሉ ዘለዋ ሞዴላት እዚ ኩንትራት ማዕረ ክንዱ ፈንጠዝያ ዝፈጥረለን ኣይኮነን። እንተ ንኣማ ዘለዎ ኣገዳስነት ግን ይርድኦ እዩ። ብቐጥታ ደዊሉ ኣድናቖቱ ገለጸላ። ዓብዪ ስራሕ ሰሪሕኺ፣ ናይ ብሓቂ ተመሲጠ። ናይ ታሕጓስ ሰሓቕ ሞለቓ። እዚ ዓይነት ርእይቶ ካባኻ ክረኽቦ ልዕሊ ዝኾነ እዩ ዘሐጉሰኒ። ኪንዮ እዚ ጸኒሕኺ እንታይ ከም ትገብሪ ንኽርእየኪ ተሃንጥየ ኣለኹ። ፍሽኽታ ሰንያ መለሰት። ኣጆኻ፣ ከርእየካ እየ። ምድውዋላ ወዲኣ ንብድሆ ኣምበር ክትገጥሞ ናብ ግሎባል ኢንተርቴይንመንት ኣበለት። ኣምበር ካብ ሆስፒታል ምስ ወጸት ኣብ መንበሪ ገዛ ናታን ሓዲራን ክሳብ እዛ ሰዓት ጸኒሓን። መታን ኣደህብኡ ከየመቓቕል ደጊሙ ናብ ኣማ ተንከስ ኢሉ ንኸይዳወል ኣጊዳቶ እያ ሓዲራ። ዝኾነ ናታ ኮይኑ ዝተሰምዓ ክትከስሮ ድላይ ዝበሃል የብላን። ብዝያዳ ነታ ኩሉ ግዜ ኣብ ኩርናዕ ኣድብያ ትጽበያ ዘላ ኮይኑ ዝስምዓ ኣማ። እቲ ዘገርም በላሚ ውሳነኦም ከም ዝቐየሩ ኣይፈለጠትን። ካብዚ ጥሒላቶ ዝጸንሐት ሓሳባት ተሓጋጋዚኣ ማዕጾ ምስ ኳሕኳሐ ተበራቢራ። ካብቲ ኣብ ምቾት ዓራት ተጠቒላቶ ዝነበረት ኮቦርታ ወጺኣ ከፈተቶ። ጋሪ ብዝተሓዋወሰ ስምዒትን ዓቕሊ ጽበትን ኣትዩ ብእግሩ ነቲ ማዕጾ ዓጸዎ። ብዘይ ዝኾነ ቃላት ኣብ ከብሒ ሞባይሉ ዝነበረ እሞ ኣቐዲሙ ኣብ መርበብ ኢንተርነት ዝተዘርግሐ ትሕዝቶ ንኣምበር ኣርኣያ። ምስ ረኣየቶ ክትኣምን ኣይከኣለትን። እንታይ እዚ? በላማ ኣቐዲሞም ቃል ኣትዮምለይ እንድዮም። ከመይ ገይሮም ቃሎም ይዓጽፉ? እዚ ኣይከውንን እዩ። ኣምበር፣ ባዕሎም ወሲኖም ንናታን ኣፈኛኦም ኣማ ክትኮን ከም ዝደልዩ። እንተዘይተሰማሚዑ ውዕሎም ንኻልእ ካምፓኒ ክህብዎ ምዃኖም ነጊሮሞ። ጋሪ ነቲ ተወሊዑ ዝነበረ ከብሒ ሞባይሉ ጠዊቑ ግብ ኣበሎ። ብኸመይ ኣማ ክውን ገይራቶ? እንታይ እዩ ኣጋጢሙ? ናብ ግሎባል ንኺድ ንናታን ብኣካል ክዛረቦ እየ። እንተ ደዊላትሉ ስራሕ ጽዒቑኒ ኣሎ ኢሉ ከም ዘይዘራርባ ስለ ትፈልጥ እያ ከይዳ ፊት ንፊት ክትዘራረቦ ደልያ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ናታን ኣብ ናይ ቤት ጽሕፈቱ ወንበር ሓውሱ ተኾርሚዩ ንኣምበር ምኽንያት ዝኾኖ ሓሳባት ሃሰው ይብል ነበረ። በላማ ኣክንዲ ኣምበር ንኣምበር ከፈርምዋ ከም ዝደልዩ ጽኑዕ መርገጺኦም ኣፍሊጦሞ እዮም። ነዚ ውዕል ምእንቲ ግሎባል ክኸስሮ ከም ዘይብሉ ዋላ እኳ እንተወሰነ፣ ድሕሪ ምስማዓ ዘሎ ስንባደን ቁጥዐን ናይ ኣምበር ቅጅል በሎ። ኣብ መንጎ ዘይተፈትሐ ሓሳብ ከሎ፣ ኣምበር ክሳብ እታ ሓዉ ብሕክምና ንዝተዋህበታ ዊልቸር ወይ ዓረብያ ስንኩላን ገይራ ብኣካል ኣብ ቤት ጽሕፈቱ ደበኽ በለቶ። ናታን፣ እንታይ ኣጋጢሙ? ከመይ ገይራ እያ ኣማ ንቦታይ ትትክኦ? ናታን ካብ ዝነበሮ ተሲኡ ኣብ ትሕቲኣ ተንበርኪኹ፣ ኣምበር፣ ፈትየ ኣይኮንኩን፣ ካብ ቁጽጽረይ ወጻኢ እዩ። እንተኾነ ቃል ይኣትወልኪ፣ ኣብ መጻኢ ካብ ዝበልጽ ሓድሽ ዕድል ክፈጥረልኪ እየ። ጎኒጻ ኣርሓቐቶ። ካልእ ውዕል ኣይደልን እየ። ሓፍቲ ጁልየስ ቴይለር ሓንቲ ካብቶም ብሉጻት 10 ሞዴላት ናይዚ ዓመት ዝፈርዱ ዲያኑ ምዃና ትፈልጥ ኢኻ። ንዓይ ኣድላይነት እዚ ስልማት እንታይ ምዃኑ እውን ኣይትስሕቶን። ከመይ ጌርካ ብቐሊሉ ተስፋ ቆሪጽካ ነዚ ዕድል ኣሕሊፍካ ትህባ? ንዓኻ ሰሪቓትኒ ዘላ ዘይኣኽላ። ንምንታይ እያ ኩሉ ናተይ ክትወስዶ ትደሊ? ልዕሊ እዛ ኣይጻወራን እየ። እንድሕር ነዚ ውዕል ከሲረዮ፣ ከም መደብካ ኣብ ደገ ከይደ ነዚ ጥንሲ ዝገላገልሉ ምኽንያት የብለይን። ኣብ ግሎባል ዘጽንሕ ምኽንያት እውን የብለይን። በጃ ከምኡ ይትበሊ። ኩሉ እቲ ዝመደብናዮ ክንፍጽም ኢና። ኣብ ጎንኺ ከም ዘለኹ ኣጥዒ ክትፈልጢ ኢኺ። ስማዕ እስከ፣ ክትመርዖ ምዃና እናፈለጠት ነዚ ውዕል ንምንታይ እያ ደልያቶ? እንተተዛሪብካዮ ነዚ ውዕል ክትመልሰልና ርግጸኛ እየ። ኣማ ብናታ ንዝመጻ ጸቕጢ ቀልጢፋ እያ ኢዳ ትህብ ነይራ። ሕጂ እውን ድሕሪ ርእይቶ ኣምበር ነዚ ውዕል ከም ቀደማ ንኣምበር ንክትመልሰላ ከእምና ከም ዝኽእል ሕሉፎም ብልጭ በሎ። ክዛረብ እያ ምቅርቲ፣ ኩሉ ከምቲ ንደልዮ ክኸውን እዩ። ኣምበር እናነበዐት ኣእዳዋ ናብ ነታን ዘርግሐቶም። ልክዕ ኣእዳው ኣምበር ምስ ተዘርግሓ ኣማ ማዕጻ ኳሕኩሐት። ኣብ ገጽ ኣምበር ሕርቃን እናተነበ ምብካይ ኣቋሪጻ ንናታን ብተዘርጊሖም ዝነበሩ ኣእዳዋ ጎኒጻ ካብ ጥቓ ኣርሓቐቶ። ኣማ ምሉእ ለይቲ ክጽበየኪ ከም ዝሓደርኩ እናፈለጥካ ኣበይ ነይርኪ? ሓተታ። ኣማ ዘረብኡ እናቃጸላ ንናታንን ኣምበርን ጠመተቶም። ኣብ መንጎይ መንጎ ኣምበርን ጌጋ ሓበሬታ ኣዋናጭፍ ኣሎ። ነቲ ሓቂ ንምብራህ መግለጺ ውፅእ ኣለኹ። ዝኾነ ዓይነት ምጉሃር ክትገብሪ የብልክን። ኣማ ምሉእ ለይቲ ክጽበየኪ ሓዲረ ብምባሉ ሓደ ነገር ተረድኣ። ምሉእ ለይቲ ደልዩ ምስ ሰኣና ኣብ ክንዲ ንገዛኣ ዝኸይድ ናብ ዓራት ኣምበር ከም ዘበለ እዩ። ምኽንያቱ ንገዛኣ እንተ ዝኸይድ ከም ዝቐየረት ምፈለጠ ነይሩ። ተረጋጊኣ። እቲ ናይ ብሓቂ ዘሕርቕ ናይ ደገፍቲ ኣይኮነን። ኣብ መንጎይን መንጎ ኣምበርን ዘሎ ዘይምርዳእ ጌጋ ርድኢት ዘይምዃኑ ጥራሕ እዩ። ኣብ ዝሓለፈ ዓመታት ብዙሕ ግዜ ኣክንዳ ሓሊፈላን ግዳይ ኮይነላይን። እንተኾነ ኣብታ ሓንቲ ዕድል ናይ ልዕልና ዝረኸበትላ ብድሕረይ ወጊኣትኒ። ክልቴኹም ማዕረ ክንድኡ ዲኹም ኣናኢስኩም ትርእዩኒ? ኣማ ከምኡ ዝገበረት ፈትያ ኣይኮነትን። እተን ሜድያታት ዓቕላ ምስ ተጸብዋላ መሲልዋ ዝገበረቶ እዩ። ኣማ ንሃለፍትኡ ዘይዕግበታ ንምርኣይ ቅርኒብ ዓይና ብምስብሳብ ኣሰነየቶ። ናታን ግን ኣየድሃበሎም ቀጸለ። ብዝኾነ ይኣኽለና። ኣብዚ ህሞት ብዛዕባ ሕሉፍ ክዘራረብ ድላይ የብለይን። ንረሳዕዮ። ብዛዕባ ካልእ ኣገዳሲ ጉዳይ ክንዘራረብ ደሊ ኣለኹ። ንናይ በላም ውዕል ኣይትቀበልዮ። እዚ ዕድል ንኣምበር ኣዝዩ ኣገዳሲ እዩ። ንስኺ ካብዛ ዓንኬል ካብ ትርሕቂ ነዊሕ ጌርኪ። ንዓኹም በዛ ኣገባብ ዳግማይ ናብ መድረኽ ንኽትቅልቀል ጽቡቕ ኣይኮነን። ኣማ ከም ዘይተኣብዮ ተኣማሚኑ ኣፍ ልቡ ነፊሑ ብዘይ ስክፍታ ዘሰክፉ ቃላት ተረር ተረር ኣበለላ። እዚ ውዕል ናተይ እዩ፣ ንዓይ እዩ ዝግባእ። ኣምበር ወሰኸትሉ። በላማ ኣነ ስለ ዝተጎዳእኹ እዮም ተኪኦምኺ። እንተኾነ ከም ዝትርእኒ ኣብ ምሕዋየ እየ። ከም ተወሳኺ ኣብ መድረኽ ኣብ ዘይትቕልቀሊ ነዊሕ ጌርኪ። ስለዚ ኣብኡ ቀሪብኪ ጽቡቕ ትንቀሳቐሲ ይመስለንን። ምናልባት ከም ዓንዲ ክትደርቂ እንተዘይደሊኺ። ተስፋ ይገብር። እዛ ሕቶኺ ሙላቕ እያ ክትብልኒ። እምበርከስ ከምኡ ኢልኪ ርእይቶ ክትህብኒ ብልቢ ክትኮን የብልክን። ኣማ ዘሕሊላ መለሰትላ። ኣማ እንታይ ትኾኒ ኣለኺ? ናታን ጣልቃ ኣተወ። ተፍቅድኒ እንተኾይንኪ ነዚ ውዕል ኣይትቀበልዮ። ምኽንያቱ ዝና ግሎባል ክዓቢ እንተኾይኑ ኣምበር ምስ ብሉጻት 10 ሞዴላት ናይዚ ዓመት ክትሽለም የገድሰና እዩ። እቲ ዝበለጸ መገዲ ናይዚ ኸኣ ኣምበር ምስ በላም ውዕል ምስ ትፍርም እዩ። ኣምበር ክምስ በለት። ኣማ ነዞም ቃላት ካብ ኣፍ ናታን ምስ ሰምዐቶም ንዝኾነ ይኹን ኢዳ ከም ትህበሉ ርግጸኛ እያ። ናታን፣ ቀልጥፍ ንበላም ደው ኢልካ ኣማ ንመርዓኣ ክትዳሎ ግዜ ስለ ዘይብላ ዝኾነ ስራሕ ኣይትቕበልን እያ በሎም። ናታን ሞባይሉ ኣልዒሉ ዝድውለሉ ስም እናደለየ ኣማ ተዘረበት። ደንጊኹም ኣብ ሕላፍ ሰዓት ኢኹም ትድውሉ ዘለኹም። ነቲ ጠለብ ተቐቢለዮ እየ። ኣማ! ናታን ጨደረን ሰንበደን። ቅድሚ ሕጂ ንዝነኣሱን ዝዓበዩን ጠለባቱ ብድሆ ፈጢራትሉ ኣይትፈልጥን እያ። ንግሆ ምስ ሚስተር ቴለር ተዘራሪብና ነርና። ቀጸለት። ሓቢርና ንኽንሰርሕ ኣብ ስምምዕ በጺሕና ኣለና። ኣማ፣ ኣነ ፕሬዚደንት ናይ ግሎባል ፒክቸር ኢንተርቴይንመንት እየ። ዝኾነ ውሳኔታት ብመገዲ ይጸድቕ፣ ብኣኺ ኣይኮነን። ናታን ተቖጥዐ። ንምንታይ ንኣምበር ትጻረሪ ኣለኺ? ንምንታይ ናይ ኣምበር ውዕል ወሲድክዮ? እንታይ ማለትካ እዩ? ናተይ ሓሳብ ኮይኑ ድዩ ዝስማዓካ ዘሎ? ባዕሎም በላም እዮም ኣነ እንድሕር ዘይተቐቢለዮም እቲ ምስ ግሎባል ዝተሓሰበ ውዕል ምስ ካልእ ካምፓኒ ከም ዝገብሮ ነጊሮምኒ። ምእንታኻ ክብል ተቐቢለዮም። ምኽንያቱ ግሎባል ብዘይ ዝኾነ መኽሰብ ከተርፍ ምቕባል ይሓይሽ ኢለ። እንተኾነ ኣነ ኣፈኛ ካብ ዝኸውን ነዚ ውዕል ክትከስሩ ድላይ ካብ ሃለወካ ዘይተፈስዎ ይጭነን እዩ ከም ዝበሃል እዚ ወረ ናትካን ናይ ኣምበርን ሓቂ ከይኮነ ይተርፍን እዩ። ብርግጽ ሓቂ ኣይኮነን። ብተርባጽ ከሓደ። ነዚ ሓሸውየ ክትኣምኒ ኣይተጸበኹን። ተመርዒና ስድራ ክንምስርት ካብ ወሰንና፣ ካብ ስድራ ወጻኢ ዝኾነ ተወሳኺ ሓላፍነት ክትወስዲ ስለ ዘይደለኹ እየ። እቶም ዝሰዓቡ ቃላት ኣማ መሊሶም ኣብ መዋጥር ኣእተውዎ። ጽቡቕ እሞ፣ ንጁልየስ ቴይለር ደዊልካ ባዕልኻ ረድኣዮ። እንታይ ማለትካ እዩ ኸ ውዕል ናይ ኣምበር ወሲድክዮ ዝበልካኒ? ኣነ ከም ዝፈልጦ፣ ኣነ ዘይኮንኩ ንሳ እያ ንዓመታት ናተይ ውዕላት ወሲዳቶ። ኣምበር ነቲ ብጻዕራ ዘምጽኣቶ ዓወት የብላን ዘስምዕ ዘረባ ኣማ ኣቖጥዖ። ኣማ፣ ባዕልኺ ኢኺ ኣብ ዓይኒ ትኣትዊ ዘለኺ። ኣነ ዝወሰድኩልኪ የብለይን። ኣሃ፣ እሞ ነዚ ውዕል እናረኣና እናሰማዕና ንኻልእ ካምፓኒ ኣሕሊፍና ክንህቦ ድዩ ድላይኪ? ጸገም የለን። ኣማ ቀጸለት። እንድሕር ደኣ ንሚስተር ቴይለር ከተእምንዎ ትኽእሉ ኮይንኩም፣ እንሆ ሜዳ እንሆ ጎልጎል። ኢደይ ስሒበ ኣለኹ። ናታን መሊሱ ኣብ መዋጥር ኣተወ። ወላ እኳ ኣማ ኣብ ጥርዚ ሕርቃን ትሃሉ፣ ካብ ፍቓዱ ኣይወጸትን። ንኣምበር ነቲ ውዕል ካብ ኢድ ኣማ ክመልሰላ ምዃኑ ቃል ኣትዩላ እዩ። በንጻሩ በላሚ ምስ ኣማ ንኽሰርሑ እንተዘይኣፍቂዱሎም፣ ውዕሎም ምስ ካልእ ካምፓኒ ከም ዝገብርዎ ኣጠንቂቖሞ እዮም። ኣማራጺ ምስ ሰኣነ፣ ነቲ ዝተሓተ መኽሰቡ ክከላኸል ወሰነ። በቃ ይኣክል። በላሚ ንኣማ ኢና ንደሊ ካብ በሉን ኣማ ከም ተቐበለቶምን ኣማራጺ የለን። ኣማ ክትሕዞ እያ። ዋእ፣ ናታን! ኣምበር ጨደረት። ናይ መወዳእታ ውሳነ እዩ። ቀጸለ። ክልቴኽን ነዚ ውሳነ ክትቅበልኦ ግዴታኽን እዩ። ነናብ ጉዳይክን ኪዳ። ኣማ ንሊዛ ጸውዕለይ። ነዚ ውሳኔኡ ካልእ ኣማራጺ ስኢኑ ተገዲዱ ከም ዝወዓሎ ካብቲ ቁጡዕ ድምጹ ኮነ ምንቅስቓሱ ንጹር እዩ። ንሱ እውን ተቖጢዑ ከም ዝነበረ ክርድአን ድላዩ እዩ። ኣማ ስለ ዘሕረቐቶ ሕማቕ ንኽስምዓ ይጽበ ከም ዘሎ ተረዲእዎ እዩ። እንተኾነ ግን ሕልሚ ደርሆ እዩ። ኣምበር ደድሕሪ ኣማ ካብ ቤት ጽሕፈት ናታን ወጸት። ሕርቃና ሸረኽረኽ ኢሉ የቃጽላ ነበረ። ካብዚ ንምግልጋል ዘጸናንዕዋ ሓሳባት ሃሰው በለት። ወላ እኳ ኣማ ናብ ስራሕ ሞዴል ትመለስ፣ ኣብ ታተ ብምህላዋ ከይደልደለት ክትቆጽያ ዝከኣላ ከም ትገብር ንነብሳ ቃል ኣተወትላ። ንተሓጋጋዚኣ ጋሪ ኣብ መጸበዪ ክፍሊ ክጽበያ ምስ ረኣየቶ ተዳሂኣ ኣዘዘቶ። ካብ መጉዳእተይ ንኽሓዊ ይጽዕር ከም ዘለኹ ዝሕብር ስእሊ ስኢልካ ክትዝርግሖ ኢኻ። ሽዑ ቲፎዞይ ሕማቕ ተሰሚዕዎም እንተራሲኖምን ንኣማ ውዕለይ ከም ዝሰረቐቶ ኣሚኖም ክሰሃልዋ እዮም። ድሕሪኡ እቲ ውዕል ክምለሰኒ ይኽእል እዩ። እንተዘይኮይኑ ብውሑድ ክልቴና ሓደ ክንከውን ኣለና። ጸገም የለን፣ ከሐጉሰኪ እየ። ኣማ ንሊዛ ኣብ ቤት ጽሕፈታ ረኸበታ። ናታን ይደሃየኪ ኣሎ፣ ብዙሕ ኣይትጨነቒ። ኣይትጨነቒ ዲኺ ኢልኪ? ትላገጺ ኣለኺ? መን ድየ መሲለኪ? ዓይና ኣፍጠጠትላ። ኣብዚ ስራሕ ጀማሪት ኣይኮንኩን። እንድሕር ደኣ ትሒቱ ክርእየኒ ይሓስብ ኣሎ፣ ከባህርሮ እየ። ኣብ ገጻ ደፋር ስምዒት እናተራእያ ናብ ቤት ጽሕፈት ናታን ኣበለት። ናይ ውዕል ወረቐት ናብ ቅድሚ ሊዛ ደፍኦ። ምስ ግሎባል ዘለኪ ውዕል ክቆርጾ እየ። ናብዚ ገጽኪ ከይትምለሲ። ዘሕተኪ ስራሕ ብምስራሕኪ ካሕሳ ክትክሕስና ኢኺ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።